حاضر جوجل أبتعد سلامن رهوان كم زخونت بزحات زمسكرو الله ختم هرر أب حمبرتا زركب هنز أخوينو أب 4 هكتار مريت عرفن أب 1951 عام مرات بنقوس أمير آل نور كم زتحانز أيقلت لعل 500 كيلومتر تقعيزنا أنه هذا كتما حرر بسنا لنا خبركم تملكتنا تاريخاوين تاوين جوجل جنب ما خلنا عليكم هنا عزي ترخيبنا زلنا زفان قبر مريم حبيركم كتأنحية حدا كجوبني حدا بعلمياون يتبين اللؤيو مسؤولنا وشتاون دقاون جزتا جوجل جنب تاي يمثل كنبل مدب علشان عزي ترخيبنا لنا مو زفان قبر مريم مساخوم علقو سعبون سلام نوي أنا وي إنكم دنا قيان أهلا نكتابير مسنا في سمنا استوك اللي معروف عبد الهادي يبالله ياو توريزم سر مسرانة ياو باس قبنيم كازين جمر كبرو إهنياو انجدي باب النصر يبالل يا ربينيا سمو مالتنا إهنياو باب النصر سنن يدل بر مالتنا أتقوم أنصار مالتنا تملكتنا بابونا سر تباهيلو يصوعيو إلنا زلو عود كحفص خلو زاتو له بري يونيرو يوز بلنا زلو استي وشتاوي غزتو اختا يمثل كنبل مسحاونا خن قللينا مالتي جوجل جنب وشتاوي تحستو تاي يمثل كوريدور لمعاتك تاي سراح تساريحو تاي تدقيمو جوجل جنب زبلون حابرناكم كنصنحنا ودا وستنزلك يس طعمي غير من تملكتنا مساعتكو خالي ميزيم زين قساقس ميزيمينا تطبخ نيره ግን ድማ ማህበረሰብ ንሩኡ ዘሳልጠሉ መሆኑ የተዓዚበ እኔ እንደዚህ አልጠበቅኩም جوجل أب 1998 عامة مرات ويون كم أوروباوان أبقصاصرا أب كل تشحن 6 عامة مرات أب زرزر مزقب كرس عالم تمزقيب يركب يونسكو نحاز جوجل ذا ليفينج ميزيم يلو زسيما خوينو إذا سيامي زرخبلو مخنيات دما أب توشت ميزيم كوز نجر كيكوناس دك سبات كاب حدا بوتا نب كالق بوتا خنقسقسو مرأين من نبابرኦም أب توشت ميزيم مكبارن لمود مخانو بمعزابيو يونسكو يسطات سما The Living Museum The Living Museum هي ويتو ميوزيوم لمالت ነው ማለት ከአንድ ሺህ ዓመት በላይ ያለውን እንቅስቃሴ ስቲል በአሁኑ ሰዓት ላይ ፕራክቲካል አርገው እየኖሩ ያሉ ማህበረሰባት ናቸው እንደዚህ ማለት ነው ይሄ የምናየው አጠቃላይ ማህበረሰቡ የሚኖርበት ቤቶች ናቸው ማለት ነው ተመልከትና እስቲ ንዝላቅ ብጣዕሚ ብዙሕ እንቅስቃሳት ዘለዎ ብዙሕ ፋሲሊቲታት ዝሳለጠሉ ቦታ ምዃኑ እየ ዝርኢ ዘለኹ ገዛውቲ መንበር ኣለዉ ባንክ ኣሎ ኣብ ውሽጡ ድማ ዝተፈላለዩ ካልኦት ግልጋሎት ወሃብቲ ትካላት ኣለዉ እሞ እስቲ ትዕዝብተይ ናባኹም ከካፍለኩም እየ ንድሺ ታዩ ሱቆች አሉ አካባቢው ያሉ ማህበረሰቡ ማንኛውም አይነት የቤት ለቤት የሚፈልጉ ነገሮች እጣን ምን እጣን ሐረር ትታወቃለች በእጣን አይደለ ወፍጮ ቤት ደግሞ ይሄ ነው ለምሳሌ ለአካባቢው የሚጠቅም ወፍጮ ቤት ይሄ ነው ተመልከትና ከምት ትሪዎ ዘለኹም ኣብዚውን መጥሓን ኣሎ እዩ ኣብዚ ጆጎል ግንብ ውሽጢ ማለት እዩ مالك من قربش نو يهيدن يلنو يس هاي عرركو بعلوت يا عمت أقطعتر 365 كان نور لمن بزاج لك መንገዶች አሉ ማለት 360 መንገድ አለው ይዙለን ሎ
صعب طعم يدس بالتملكتنا يمسلني كوريدور لمعات كابزل معوم كابز حدثهم من قدتات يوم مثلا كوريدور لمعات يس بكوريدور لمعات يتسرعنا عندنا انفورميشنوش مالتنا حرري ማህበረ ሰብ ውስጥ ያሉትን ኢንፎርሜሽኖች ናቸው ፎቶ አይነት ነገር ያስቀምጧቸው ማለት ነው ተመልከትና አብዚ ዓርሱ ዝኻለ ታሪክ ይዘሎ መማሐደርቲ ሐረር ዝነበሩ ስም ዝርዝር ሓዊሱ ካልኦት መጻባበቂ እዩ ተገይሩሉ ዘሎ ምን ይጠቅማል እዚ ግድግዳ ላይ እንደዚህ ታሪኮች ሞስትሊ እነዚህ ነገሮች ሲምፕሊፋይ ለማድረግ ለሚመጡት እንግዶች ነቲ ሐዋጺ ወይ ካንተ ዑደት ዝገብር ሰብ በቀሊሉ ንኽርድኦ ተገይሮም ዝተሰርሑ እዮም ኩሎም ታሪክ ሓዘል እዮም ይሉናሎ እዚ በኮሪደር ልምዓት ተሓጊዙ በከምዚ ዓይነት መልክዑ ጸቢቁን ወቂቡናሎ ማለት እዩ አልቋል እንዳለ ኮሪደር ልማት ወይስ አሁንም እየተሰራ ነው? ብዙ አለ እንጂ የቀራው ይሄ እኮ መግቢያችን ነው። እየተሰራ ነው ሌላ ቦታ? አዎ በአምስት ዙር ነው የሚሰራው። ሓሙሽተ ምዕራፋት ዝሓዘ እዩ እዚ ኣብ ጀጎል ግንብ ዝስራሕ ዘሎ ኮሪደር ልምዓት በብዛት የሚነገርለት ቦታ አለ አስታራቂ መንገድ የሚባለው አስታራቂ መንገድ ወደዛ ያመራን ነው ህዝብ ሐረር ተምሳሌት ፍቅርን ሰላምን ይخبሃል እንከሎ ብዘይ ምክንያት አይኮነን ተመልከትና ናብዚ ጀጎል ግንቢ ውሽጢ ዑደት ጌርና አግራሞት ካብ ዘሕደረልና ጉዳይ ከነካፍለኩም ኣብ ሓጽር ጀጎል ልዕሊ 300 ቀጠንቲ መንገድታት ዘለዎ ኮይኑ ካብ ነበርቲ እቲ ከባቢ ወጻኢ ጋሻ ተቋጺሩ ክራኸባ ይኽእል እንተበልና ዝጋነን አይኮነን ብዙሓት ምዝማዛት እሞ ድማ ቀጠንቲ መንገድታት ኣለው ኣብ ጀጎል ግንቢ እቲ ዝገርም ግና ካብዘን ልዕሊ 300 ቀጠንቲ መንገድታት እቲ ሓንቲ ዝኾነት ኣስታራቂ መንገዲ እያ ሃንደበት ይኹን ኮን ተባሂሉ ዝተጻልኡ ሰባት ኣብታ መንገዲ ጎፍ ንጎፍ እንድሕር ተራኺቦም ናይ ምንታይ ጽልኢ ካብ ልቦም ይቕረ ተባሂሎም እዮም ዝዕረቑ እስቲ እዛ ታሪኻዊት ቦታ ድማ ኸላለየኩም ተመልከትና ኣብዚ ጀጎል ግንቢ ካብ ዝርከቡ 360 መንገድታት ታሪክ ሓዘል ዝኾነት መንገዲ እኸርኢኩም ቀጢን መንገዲ እዩ አሳልፈኝ እንጂ እንዴት አርጌ ማለት ጥፋተኛው አንቺ ነበር ስለዚህ አንተ ነህ ጥፋተኛ እንጂ አንቺ ነሽ ደሞ እንደደና ሰው እንትን ትላለህ እንዲያሳልፈኝ እሺ በቃ አፈሰደ በቃ እሺ ተመልከትና ከምት ዝፍለጥ ኣብ ሐረር እዛ መንገዲ እዚኣ ተጻልኡ ሰብ ከይተዓረቀ ኣይፈላለየን ኣነ ዝውን ክኾን ይኽእል ሐረር ዓዲ ፍቅርን ሰላምን እያ ዝበሃል ብዘይ ምክንያት ኣይኮነን ብመንገዲ ጥራሕ ዝተጻልኡ ዘተዓረቁ መንገዲ እያ ሕልፈኒ ተሕልፈኒ እውን ግብግብ ተታሒዝና ነርና በዚ ኣያይዤ አብሮነት ይታወቃል መቻቻል ሐረር ላይ ጎልቶም ይታይባት ናትና እስቲ ትንሽ በልልኝ ለተመልካች ወል ምንድነው እንግዲህ ሐረር ከነበረ ስልጣኔ አንፃር የተነሳ ጉዳይ ነው እንደዚህ አይነት አሰራር ሊኖር ይችላል በአለም ላይ እኛ ግን ዩኒክ የሚያደርገን አንዱ ይሄ ነው ብለን ነው የምናምነው ማለት ነው ሶ የተጣሉትን ሰዎች እርስ በርሳቸው ብቻ ተገናኝተው የሚታረቁበትን ስልት መፍጠር ማለት ነው ይህ ስልጣኔ ካልሆነ ምንም ነገር ሊሆን ስለማይችል በዛ አይነት መልኩ ነው የምናስቀምጠው ማለት ነው አብሮነት መቻቻል የሚለው ነገር አጠቃላይ ሐረር ውስጥ ሪፍሌክት የሚያደርግና ማህበረሰቡ ለምሳሌ ጎረቤቴ አንዱ ሐረሪ ከሆነ አንዱ ደግሞ ኦሮሞ ነው አንዱ ጉራጌ ነው አንዱ አማራ ነው በአንድ ላይ በእድር የምንኖር ሰዎች ነን ሶ ተቻችለን አንድ እድር ውስጥ የተለያዩ ብሔረሰቦች ናቸው የሚኖሩበት ማለት ነው በሐረሪ ስም ማለት ነው ኣብዚ ኣብ ጀጎል ግንብ ልዕሊ 80 ዝኾኑ መስጊዳት ኣለው ኢሉ ድማ ናይ ካቶሊክን ኦርቶዶክስን ቤተ እምነት እውን ሓቂፉ ዝሓዘ እዩ እዚ ድማ ቲ ሓድነት ዘንጸባርቀሉ ሕብረ ብሄራውነት ዝረኣየሉ ምዃኑ መግለጺ እዩ ሐረር ካብ ጥንቲ ጀሚሮም ተስማዕሚዖም ተፋትዮም እዮም ዝኸዱሞ እዛ መንገዲ ምዝኣ ከነተሓዝ ደሊና ኢና ገና ዘይተተንከፉ ታሪኻት አለው እዮም ሐዘውን ምሳና ሆኑ በዚህ ብንውጣ ይሻላል ታርቀን አንድ ላይ ማለት ነው እኔ ወደዛ ነበር ሐሳብ ያስቀየርከኝ በቃ ታርቀናላ ስለዚህ ተዓረቅና ተመልከትና በሓደ አንፈቲና ነኸደለና ተስማዕሚዕና ማለት እዩ እዚ ዓርሱ ዝኽአለ ዓውይ መልእኽቲ እዩ እዚ ድማ ተኻሊ በር እዩ ናይ ጀጎል በር ማለት እዩ ዓርሱ ዝኽአለ ትርጉምን ሽምን እዩ ዘሎ
ይሄ ደግሞ ሌላኛው በር ነውና ስሙ ምንድነው የሚባለው? ይሄ እንግዲህ ሶስት ስሞች ነው ያሉት። የመጀመሪያው ስም በሩ ሲሰራ የወጣለት ስም አለ ማለት ነው፣ በአረብኛው ማለት ነው። ባብ አርራህማ ነው የሚባለው ማለት ነው። ባብ አርራህማ ምን ማለት ነው? የምህረት በር ማለት ነው። በር በአሚር ኑር ዘመን ነበር የተሰራው። በ15ኛው ከመንፈስ ጊዜ በኋላ ነው የተሰራው። ምስ ትርጉሙ እዩ ነጊርና ዝተፈላለየ ቋንቋ እዩ ሽም ተዋሂብዎ ዘሎ እዚ ብሃደርኛ ብአምሓርኛ በኦሮምኛን በቋንቋ ዓረብኛን እዩ ሽም ተዋሂብዎ ይልናሎ ናይ ምሕረት በሪ እዩ ዝበሃል ይልናሎ ከምቲ ትርእይዎ ዘለኹም ስፍሕ ኢሉ እዚ ኮሪደር ልምዓት ዘልምዖ ከባቢ እውን እዩ ንዕዘብ ዘለና ኣብ ታሕቲ ኣብ መሬቱ ማለት እዩ ላዕላዩ ቀለም ጥራሕ እዩ ሕድሳት ተገይሩሉ ጻዕዳ እዩ ተቐሊሙ ንምንታይ እቲ ዝነበረ ትሕዝቶ ኣብ ዩኔስኮ ክምዝገብ ከሎ ዝነበረ ትሕዝቶ ከይለቅቕ ወይም ድማ ከይሃስስ ብምባል ቀለም ጥራሕ ተቐቢኡ ኣብ መሬቱ ግን ከምቲ ትርእይዎ ዘለኹም ተሰሪሑሎ ኮሪደር ልምዓት እውን ጠመተ ገይሩ ንጀጎል ገንቢ ጠመተ ገይሩ እውን ብከምዚ ዓይነት መልክዑ ኣልሚዕዎ ኣሎ ማለት እዩ ሕዚ እውን ምሳና ንክትኮኑ ኢና ክንዕድመኩም ናብ ካሊእ ቦታ ከስደኩም እየ بزيزوم حموشت تاريخاون تنتاون معصوتات حدا توسخي مأتو بوتا خلاليكم بري جوغول مشات 12 ساعات عصو نقهو 12 ساعات دما يخفت إذا بوتا جن 24 ساعات كفت إيايلوما إذا منتاي خنبل كلنا جن عذاب نبتي جوغول بمأتاو أبتي خبابي جوغول زركب ترفا مقبي بمبلع نت خبابي سلازاز ريوز بن ملسينا رخيبنا ورابا ندود يميبال كفت بوتانو ለሐረሪ ጅቦች ብቻ የተፈቀደ ሌላ አንድ ማህበረሰብ ወይንም ጅብ ወይም እንስሳ የሚገባበት ቦታ አይደለም። 5 ብር ስንዘጋ ጅቦች ግን ክፍት ነበር ለነሱ ማለት ነው። ከግንቡ ጋር የተያያዘ ሆኖ የነሱ መግቢያ ብቻ ሊሆን የሚችል መግቢያ ቦታ ነው ማለት ነው። ስሙ ወራባ ኑዱል ይባላል። መራባ ኑዱል ይዝባሃል ይልናሎ ተመልከትና እዚ መንደቁን ከምቲ ትርእይዎ ዘለኹም እዩ መሰሰራርሓ ገዛ حرر زتتحاز تاريخ اللومو فنرئيكم هنا تفتاتلونا يا عندنا متايو برو مراسو እንጨቱ በዛን ዘመን የተሰራ ነው 500 ዓመት ያስቆጠረ በር ነው ኦሪጂናል ስንት ዓመት 500 ዓመት ምንድነው የሚባለው ፈላና በር ይባላል በአማርኛው ማለት ነው ፈላና በር ይዝባሃል ከረፈላና ነው የሚባለው በኦሮምኛው ማለት ነው ከረፈላና በአደረኛው አሱሚ በሪ ይባላል አሱሚ በሪ ደግሞ ባብል ፈትህ ይባላል ማለት ነው ኦኬ ባብል ፈትህ ይዝባሃል ብለናሎ በዝተፈላለዩ ቋንቋታት ዝተውሃዎም ስያሜ እዩ ራሱ የቻለ ትርጉም ይኖረው ይሆን yes እንግዲህ ይሄ በር ይተቀሙበት የነበረ ኦሪጂናሊ ማለት ነው አባቶቻችን ማለት ነው አዲስ ቦታ በእስልምና ከፈተል ለማለት እንዲያመቻቸው በዚህ በር ይገባሉ ማለት ነው ማህበረሰቡ ምን እንደሰሩ ያውቃል ይደሰቱ ነበር ማለት ነው ያው አርስ ዝኻለ ታሪክ እዩ ዝነግረና ዘሎ ሕዝውና በቲ ኻሊ በሪ ኢና ከነርኤኩም ጣዕም ፍሊ ዝበሉ ነገራት እውን ተዓዚበ የተመልከትና ንሓለፍና መንገድ እግረ መንገድ ይዝራኽዎም ብዙሕ ነገራት አለው እዮም እሱም እውን ናባኹም እናበልና ሓዘውን ጻኒሒትና ክንቀጽልና አሁን ወዴት እንሂድ አሁን ደግሞ ወደ ባብ ሰላም እንሄዳለን ማለት ነው አዎ ባብ ሰላም በር ከነርኤኩም ኢና ሰዓቡና መንደቕ ጀጎል ልዕሊ 500 ዓመታት ዘቕፀረ ኮይኑ ሕዚ እውን ካብቲ ዝነበሮ ሓፈት ኣይበለን እዚ ምንታይ እቲ ዝተሰርሐሉ ጭቃ ንኸባቢ 2 ወርሒ ተበኺዑ ዝጸንሕን ናይ ምጥባቕ ዓቕሙ ልዑል ምዃኑ ምስ ተረጋገጸን ሓሺኡን ምስ ዝተብሃለ እምኒ ተጠቢቑ ስለ ዝስራሕ ፀሓይ ንፋስን ክነኽኦ ከሎ እንሓደረ ጥንካሬኡ ከም ዝውስኽ እውን ይንገር የምናየው ድንጋይ አለ
እንደ ሞዴልነት የተሰራ ግንባውን ተከታይ የሆነ ግንብ ነው ከኦሪጂናል ግንቡ ማለት ነው። አካባቢውን የሆነ መዝናኛ ቦታ ሊደረግ ነበርና በሲስተም ምክንያት አሁን ሰዓት ላይ ቆመ። ስራውን ይቀጥላል ማለት ነው። ይሄ ግንብ እንግዲህ 500 ዓመት ያስቆጠረው የተሰራው በዚህ ድንጋይ ነው። ሐሺን በሚባለው ድንጋይ ነው። ሐሺኡን ብዝበሃል እምኒ ዝተነደቀ እዩ ዝብለና ኣሎ ጀጎል ግንብ ከምቲ ትሪእዎ ዘለኹም ካብ እምንን ጭቃን ዝተሰርሐ ገዛ እዩ ኮና ማለት እዩ ተኣይልን ቅድምና ተዛረበን ጸኒሑ 500 ዓመት ዘቕፀረ እዚ ጀጎል ግንብ ካብ ጭቃ ትጭቃ ንኽልተ ወርሒ ዝኣክል ይቦክዕ እሞ ድሕሪ ክልተ ኣዋርሕ ምስቲ እምኒ ተሳንዩ ከም ዝጣበቕ ቼክ ተገይሩ እዩ ዝስራሕ ኢልና ኣሎ ንዕኡ ድማ እዩ ከምዚ ዓይነት መልክዕ ክሳብ ሕዚ 500 ዓመት ዘቕፀረ ገና ንፋስ ክወዖ ከሎ ዕድመ እናቕፀረ ከድ ከሎ ጥንካርኡ ብኡ ልክዕ እናወሰኸ እዩ ዝኸይድ ድማ ኣይልኒ ብጣዕሚ እየ ተገሪመ እዚ ኣብዚ ትሪእዎ ዘለኹም ድማ ኮሪደር ልምዓት ዝሐደሶ ቦታ እዩ እሱ ከይነኽአ ማለት እዩ። እቲ ከባቢ ግን መዘናግዒ ቦታ ሓርዩ ውሽጡ ጥራሕ ዘይኮነስ ደጉ እውን ብከምዚ ዓይነት መልክዑ ኮሪደር ልምዓት ኣማዕሪግዎ ኣሎ ማለት እዩ። ነቲ ጀጎል ግንቢ ገና ክንዞር ኢና ሕዚ እውን ንጨምሮ ነገር የለን እዚ ላይ እሺ እዚ ድማ እቲ ካልእ መእተዊ በሪ ኢና ጠጠው ኢልና ዘለና ስጉድ ኣጥ በሪ ይበሃል ብሃደርኛ ድማ እዩ ከምቲ እትሪእዎ ዘለኹም ካብ ጣውላ ዝተሰርሐ እዩ ማዕጾኦም በሮም ላዕላዋይ እውን ዓርሱ ዝኽኣለ ዲዛይን ዝሓዘ እዩ በሩ የሚጠቀሙበት የነበረበት ሁኔታ ማንኛውም አይነት የሰላም ስራዎች ሲሰራ ማለት ነው የሚወጣበትና የሚገባበት በር ነበር ማለት ነው። ስፔሻሊ በጂሃድ አይነት መልኩ ወይም ችግር ተፈጥሮ በአካባቢው ካሉት ማህበረሰባት ጋር ወጥተው ለጂሃድ ወጥተው ሰላም ፈጥረው የሚመለሱ ከሆነ ያለ ጦርነት የሚገቡበት በር ነው ማለት ነው። ሰላማዊ ዲፊት አድርገው እንደገቡ የሚገልጹበት ሁኔታ ነበር። ሰላማዊ በሪ ዝዓይነት ስም ዘሎ እዩ ሰላማዊ ጉዳዮም ወዲኦም ዝምለስሉ በር ምስቲ ምዃኑ እዩ በሌላ ስሙ ከስጉድ አጥ በሪ ሰንጋበር ይባላል በአማርኛው ማለት በአማርኛ ሰንጋበር እሺ ሰንጋበር ይዝበሃል በአማርኛ ይልናል በኦሮምኛው ደግሞ ከረቡዳዋ ይባላል ከረቡዳዋ በአረብኛ ባቢሰላም ይዝበሃል በአረብኛ ይልናል ምስ ሰላም ዝተተሓዙ ጉዳያት ዘሳለጥሉ ኣሳሊጦም ድማ ዝኣትውሉ ዝነበረ በሪ ምስቲ ምዃኑ እዩ ከምዚ ዓይነት ስምያሜ ረኺቡ ዘሎ ኣብ ካሊእ ድማ ክነርእየኩም ኢና ሕዚ እውን ጸኒሕኩም ምሳና ይኹን ወደ ቤትና ንሄድ ሓጹር ጀጎል ክእለት ኪነ ህንፃ ህዝቢ ሃረር ዘመስከረን መዘክር ታሪኽን ጥበብን እዩ ይሄኛው እንግዲህ ባበል ሐኪም የሚባለው በራችን ነው ማለት ነው። በአረብኛው ባበል ሐኪም ይባላል። በአረብኛው በድሪ በሪ ይባላል ማለት ነው። ባበል ሐኪ በአረብኛ እዩ በሐረሪ ድማ በድሪ በሪ እዩ ዝበሃል እዩ ዝብለና ዘሎ ዝምስ ናይ ትግራይ ዝመሳሰል ኮይኑ የተረኺበዮ ዝምንታይ እምኒ ተጸሪቡ ብደንብ እዩ ተሰሪሑ ዘሎ ልዕሊ 500 ዓመት ዘቕፀረ እዩ ብኣሚር ኑር ዝተሰርሐ ከም ዝኾነ እዩ ዘለና ሓበሬታ ዘመላክት እሞ ከሌሎቹ በሪህንን ምንድነው ለየት የሚያደርገው? ኦኬ ለየት የሚያደርገው አንደኛው የኢንጂነሪንግ ስራው ነው ትንሽ ለየት ይላል። ሁለተኛው ደግሞ ያው ሊጠቀሙበት የነበረው ሁኔታ ስልታዊ የሆነ ነገር ሲከሰት በዚህ በር ነበር የሚገባው ማለት ነው። በዛ በኩል ከበሩ ባሻገር በስልታዊ ሁኔታ ስራ ሲጠናቀቅ የሚገባበት በር ማለት ነው። ያለ ጦርነት ያለምን
እንትን ተጠቅመው ማለት ነው። ስልት ተጠቅመው የሚያጠናቅቁትን ስራ ካጠናቀቁ በኋላ የሚገቡበት በር ነበር ማለት ነው። ለዚህ ነው ባበል ሕክማ ዘይ ኩናት ብብልሓት ተጠቂሞም ሰላማዊ ስራሕቶም ኣሳሊጦም ዝኣትውሉ በር ምስቲ ምዃኑ በድሊ በር ተባሂሉ ተፀዊዑ ይብለና ኣሎ። እዚ ፍልይ ዘብሎ ካብ ኩሎም ምንም ዓይነት ቀለም ኣይተቐብአን ኪነ ህንፀቱ ከምቲ ዝርእይዎ ዘለኹም ብጣዕሚ ፍሉይ እዩ ተመልከትና ኳና ብዝተፀረቡ እምኒ ተደርዲሮም ኪነ ህንፀት ወይ ከዓ ክእለቶም ስነ ጥበቦም ዘርኢ ዓይነት ኣነዳድቓ ምስቲ ምዃኑ ፍልይ የብሎ ካብቶም ካልኦት እዚ ምንም ዓይነት ቀለም ይኹን ካሊእ ሕድሳት ካብ መሬት ወፃኢ ካሊእ ሕድሳት እውን ዘይተገበረሉ ምዃኑ እዩ ነጊርና ሓውና ሕዚ ናይ መወዳእታ ኣብዚ ኢና ክንሰናበተኩም ዝኸበርኩም ተመልከትና እዚ ንኣስታት 500 ዓመት ዘቑፀረ ጀጎል በሪ እንታይ ይመስል ክንብል ኮሊልና 48 ሄክታር መሬት ብዝተወሰነ መልክዑ ናባኹም ኣቢልና ተመልከትና ብዙሕ ነገራት እዩ ዘለዎ ብጣዕሚ እዩ ደስ ይልኒ ንሕና እውን እዚ ከነካፍለኩም ኢና ናባኹም ናበልናዮ ፀኒሕና እሞ ዝፋን ገብረ ማርያም ሓቢረኩም ፀኒሐ ሰናይ ቅንያት